ብኸመይ ኣገባብ ኣብ ውሽጢ 5 ደቂቕ ኣይፎን ትኹን ኣንድሮይድ ትኹን ሞባይል ፌክ ድያ ኦሪጂናል ክትሕብረና እትኽእል ዌብሳይት ከም ዘላ ትፈልጡ ዶ? እዛ ዌብሳይት IMEI Info ተባሂላ ትጽዋዕ። ገምጋም ኣብ ዓለምና ከባቢ 8.31 ቢልዮን ሞባይል ኣለዋ። ካብዘን 8.31 ቢልዮን ከባቢ 10% ፌክ ሞባይል እየን። ዋላ እኳ ኣብ ገምጋም ናይ ዓለምና ፌክ ሞባይል ዝገዝኡ ሰባት እንተዘይወፀ ካብ 1,000 ሰብ 10 ሰብ ክህልዉ ይኽእሉ እዮም። እዛ ናይ ሎማዓንቲ ቪድዮና ካብዞም ካብ 1,000 ሰብ 10 ንኸይንኸውን ክትሕግዘና እትኽእል ወይ መብርሂ ክትበና እትኽእል ክንገዝእ እንከለና ሞባይል እያ። ሞባይል ክንገዝእ እንከለና ኣይፎን ትኹን ኣንድሮይድ ትኹን ኣብዛ ዌብሳይት ኣቲና ካብ ሞባይልና ዲቫይስ ኢንፎርሜሽን IMEI ከባቢ 15 ዲጂት ናምበር ወሲድና ኣብዛ ዌብሳይት ስካን ምስ ገበርናዮ ልክዕ ኢንፎርሜሽን ናይዛ ሞባይልና ብዝርዝር ክመጽእ እዩ። ካብ መጀመርታ ክሳዕ መወዳእታ ኣብዛ ትስዕብ ቪድዮ ኣላትኩም። ቅድሚ ናብዛ ቪድዮ ምባለይ ግን ላይክ፣ ሳብስክራይብ ኣይንረስዕ። ሕጂ ቀዳማይ ነገር ክንገብሮ ዘለና ናይዛ ሞባይል IMEI ቁፅሪ ክንረኽቦ ኣለና። ክልተ ዓይነት ኣመፃፅኣ እዩ ዘሎ ናይዚ ቁፅሪ። ብኖርማል ኣብ ሴቲን ኣቲና ክንረኽቦ ንኽእል ኢና። እዛ ካልአይቲ ከዓ ልክዕ ከም ናይ ደወል ሞባይል ንድውል ዘለና ኮኾብ ኣስካላ ኣስካላ 06 ኣስካላ ኣስካላ ምስ ጠወቕና ናብዚ ትርእይዎ ዘለኹም IMEI ከተእትወና እያ። ካብኡ እዛ ቀዳመይቲ ትርእይዋ ዘለኹም ጠዊቕና ኮፒ ክንብላ ኢና ኣብ ኪቦርድና። ኣብ ኪቦርድና ኮፒ ምስ ኮነት ጎግል ወይ ናብ ክሮም ክንከይድ ኢና። ክሮም ምስ ኣተና ነዛ ዌብሳይት ሰርች ክንብላ ኢና። ሕጂ ክንፅሕፍ ከለና imei.info ክንፅሓፍና ኦኬ ንብላ። ልክዕ ከምዚ ትርእይዎ ዘለኹም ፔጅ ከተእትወኩም እየ። ሕጂ እዛ ዓንቲ ወይ ኮፒ ዝገበርናያ ኣብ ኪቦርድና ኣብዛ ትርእይዋ ዘለኹም ከነእትዋ ኢና። እዛ ኣብ ጎና ዘላ ብሉ ንዓ ክንጥውቓ ኢና። ኣፍተር 5 ሰከንድ ልክዕ ሪዛልት ናይ ሞባይልና ከተምፀልና እያ። ሕጂ ከም ትርእይዎ ዘለኹም ሞባይለይ ጋላክሲ S20 እያ። ፌክ ድያ ኦሪጂናል ንክንፈልጥ እንተኮይንና ኣብዚኣ ፔጅ ትርእይዋ ዘለኹም ሓንቲ ቁፅሪ ትኹን ወይ ኣልፋቤት ልክዕ ኣብዚ ሞባይለይ ሰቲን ኣትየ ዝሪኦ ሓንቲ ለውጢ ወይ ሓደ ዝነበረት ክልተ ወይ ኤን ዝነበረት ሓደ እንተሪአ ሞባይለይ ፌክ እያ። እዚ ክንሪኦ ፀናሕና ናይ ኣንድሮይድ ቪድዮ እያ። እዚኣ ካልአይቲ ናይ ኣይፎን ከመይ ጌርና IMEI ንረክብ ኣብ ኣይፎንና ነዛ ትስዕብ ቪድዮ ትመስል። ልክዕ እዚ ፕሮሰስ ከም ናይ ኣንድሮይድ እዩ። ኮኾብ ኣስካላ ኣስካላ 06 ኣስካላ ኣስካላ ምስ ጠወቕና ናብ ናይ ዲቫይስ ኢንፎርሜሽን ከተእትወና እያ። ልክዕ ከም ናይዛ ኣንድሮይድ ዝገበርናያ ኮፒ ክንብላ ኢና ፀቒጥና ማለት እዩ። ፀቒጥካ ተኣብያትካ ስክሪንሻት ጌርካ ክትፅሕፋ ትኽእል ኢኻ። ሽዑ ናብ ሳፋሪ ክኣቱ እየ። ኣነ ሳፋሪ እየ ዝጥቀም። ኣብ ሳፋሪ እዛ ዌብሳይት ክንደልያ ኢና። imei.info። ልክዕ ነዚ ዝመስል ፔጅ ክትከፍተልኩም እያ። ቁሩብ ናይ ኣድቨርታይዝ ፀገማት ኣለዎ። ናይ 15 ሰከንድ ወይ ናይ 10 ሰከንድ ኣድቨርታይዝ ቪድዮ ከርእይኹም እዮም ንክትጥቀሙ ማለት እዩ። ሽዑ ልክዕ እዛ ዓንቲ ወይ ኮፒ ዝገበርናያ ካብ እንታይ ዝበሃል፣ ቸክ ክንብላ ኢና። ኣብዚ ቨሪፊኬሽን ሰብ ምዃንና ክንጥውቕ ኢና። ልክዕ ምስ ተኸፈተትልና ነዚ ዝመስል ሞባይል ኢንፎርሜሽን ከተምፀልና እያ። እዛ ትሪእዋ ዘለኹም ሞባይል ኣይፎን 7 እያ። እዚ ዝተረፈ ኢንፎርሜሽን ብምሉእ ናይዚ ኣይፎን 7 ኣብዚ ተመዝጊቡ ዘሎ ትሪእዎ ኣለኹም። ሕጂ ፌክ ድያ ኦሪጂናል ክብል እንተኾይነ ልክዕ እዚ ብምሉእ ተመዝጊቡ ዘሎ ብዛዕባ እዛ ናይዛ ሞባይል ኢንፎርሜሽን ኣብ ሴቲን ዘሎ ኢንፎርሜሽን ሓደ ክኸውን ኣለዎ። ሓደ እንተዘይኮይኑ ሞባይለይ ፌክ እያ ማለት እዩ። እዛ ናይ መጠረሽታ ዝርእየኩም ብፍላይ ናይ ኣንድሮይድ ሞባይል ፌክ ዳ ኦሪጂናል ብቕልጡፍ ክትሕብረና እትኽእል ወይ ንብረት ተቐይረላ ድዩ ኣይተቐይረላን ወይ እዚ ንብረት ጥዑይ ድዩ ሕሙም ኦሪጂናል ድዩ ፌክ መረዳእታ ክትበና እትኽእል ነዛ ቪድዮ ትመስል። ኮኾብ ኣስካላ ኣስካላ 0 ኮኾብ ኣስካላ ኣስካላ ምስ ጠወቕና ነዚ ኣብ ስክሪን ትርእይዎ ዘለኹም ኣብ ሞባይልና እትርከብ ኩሉ መፈተንታ ማለት እዩ። ስፒከር ይኹን ቫይብሬት ይኹን ስክሪን ይኹን ብምሉኡ ኣብዚ ክንፍትኖ ንኽእል ማለት እዩ። ኣብ ሞባይልና እንተ ተቐይሩ እዚ ንብረት ጥዑይ ድዩ ሕሙም ኣብዚኣ ትሕብረና እያ። ሕሙም እንተኾይኑ እዚ ንብረት ኣይሰርሕን ማለት እዩ። ኣብዚ ምስ ኣቲና ክንፍትኖ ከለና እዚ ንብረት ኣይሰርሕን ከም ዘሎ ትሕብረና እትኽእል ማለት እዩ። እዚኣ ሕጂ ዝፍትኖ ዘለኹ ስክሪን እየ ዝፍትን ዘለኹ። ከመይ ዓይነት ታች ጽቡቕ ዝሰርሕ ኣሎ ዶ የለን ፈቲነያ፣ ጽቡቕ ኣላ ምናተይ። እዛ ካልኣይቲ ግሪፕ ሰንሰር ጽቡቕ ከም ዘላ ሓቢራትኒ። ሳፕኪ ጽቡቕ ኣሎ። እዛ ንፍትና ዘለና ሄል ኣይሲ ጽቡቕ ከም ዘሎ እያ ትሕብር ዘላ። እዚኣ ንፍትና ዘለና ቨርዥን ጽቡቕ ከም ዘሎ እዩ። ኩሉ ዳታ ኣብ ትኽክል ከም ዘሎ እያ ተርእየኒ ዘላ። ምስ ወዳእኩ እዛ ናይ ኩርናዕ ሰለስተ ግዜ ታፕ ታፕ ገይረ ክወፅእ ይኽእል ካብዚ ናይ ሴቲንግ ቦታ ማለት እዩ። ቀዳማይ ክንርድኦ ዘለና ሞባይልና ፌክ እንተኾይና ነዚኣ ሕጂ ክንሪኣ ዝጸናሕና ኣይተምጸልናን እያ። ብኸምኣ ፌክ ምዃና ንፈልጣ። በዛ ናይ ሎማዓንቲ ቪድዮ ቁሩብ መብርሂ ብዛዕባ ኣይፎን ኣንድሮይድ ከመይ ጌርና ኣብ 5 ደቂቕ ፌክ ድያ ኦሪጂናል ፈሊጥና ክንከውን ተስፋ እንዳገበርኩ ክሳብ ኣብ ዝመጽእ ቪድዮ እንራኸብ ሰላምኩም ቅነ። ባይ።